ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ኢኹም ትከታተሉ ዘለኹም። ካብዚ ብምቕጻል ንኡስ መደብ ደሃይ ኮሌጃት ኢና ቀሪብናልኩም ዘለና። ኣባላት ሓይልታት ምክልኻል ኮይኖም ኣብ ሰራዊት ኣብ ዝጸንሕሉ ብመሰረት ኣሃዱኦም ዝተዋህበ ናይ ትምህርቲ ዕድል ተሳቲፎም ክሳብ ናይ 11 ክፍሊ ትምህርቲ ድሕሪ ምዝዛም ኣብ ሃገራዊ መልቀቂ መርመራ ማትሪክ ተሳቲፎም ናብ ኮሌጅ ላዕለዎት ትካላት ትምህርቲ ዘእቱ ነጥቢ ድሕሪ ምርካብ ኣብዚ ሕጂ እዋን ኣብ ንግድን ማሕበራዊ ስነ ፍልጠትን ዓዲ ቀይሕ ዝሳተፉ ዘለዉ ተምሃሮ እዮም። ጋዜጠኛ ሓይለኣብ ኣሰፋው ምስኦም ዘካየዶ ዕላል ዝስዕብ ክኸውን፣ ንምሉእ ምክትታል ናብ ንኡስ መደብ ደሃይ ኮሌጃት ከስግረኩም። ናብ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ኣብ ዝተንቀሳቐስናሉ ግዜ፣ ምስ መንእሰያት ተምሃሮ እቲ ኮሌጅ ሓቢሮም ዝመሃሩ ብዕድመ ኣቦታት እቶም መማህርቶም ክኾኑ ዝኽእሉ ሰለስተ ሰባት ኣጋጢሞምና። ጠዓመ ገብረወልድ ዑቕባዝጊ፣ ተምሃራይ ማሕበረሰብን ስነ ሰብን፣ መሓመድ እስማዒል ዓሊ፣ ተምሃራይ ስነ ሕጊ፣ ፍጹም ዳዊት ፍስሃ፣ ተምሃራይ ማሕበረሰብን ስነ ሰብን። እዞም ዝተጠቕሱ ክልተ ተጋደልትን ሓደ ኣባል ሃገራዊ ኣገልግሎትን ዝኾኑ ሰባት፣ ኣብ መደብ ዕላል ተመክሮ ናይ ህይወት ተመክሮኦም ከዕልሉና እዮም። ኣብዚ ግዜ ኣብ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ብዓውዲ ማሕበረሰብን ስነ ሰብን ትምህርቱ ዛዚሙ ኣብ መመረቕታ በጺሑ ዘሎ ተጋዳላይ ጠዓመ ገብረወልድ ዑቕባዝጊ ኣብ 1984 ወዲ 13 ዓመት እንከሎ እዩ ናብ ሜዳ ወጺኡ። ትሕቲ ዕድመ ስለ ዝነበረ ኸኣ ናብ ዓራርብ ቤት ትምህርቲ ሰውራ ኣቢሉ። ኣብ ዓራርብን ናቕፋን ድማ ሓደ ኢሉ ትምህርቱ ጀሚሩ። ህይወት ካበየናይ ደረጃ ተበጊሳ ኣበይ ክትበጽሕ ትኽእል ንምርዳእ እስከ ንድሕሪት ምልስ ክንበል። ኣብዚ መድረኽ እዚ ኣብ ንእስነት ዕድመይ መጀመርታ ናይ መግዛእቲ ሕማቕ ነገር ዝርኤኹ እየ። ኣብ ማእቶት ከለና ኣብ ቤት ትምህርቲ ሰውራ ባዶ 3 ባዶ 4 በሃል ነይሩ። ሕጂ ኣብ ባዶ 4 ሰዓት 4 ናይ ምሸት ናይ ሕክምና ማእቶት ክንሰርሕ ኢልና ምስ ወጻእና፣ ነፈርቲ፣ ክልተ ነፈርቲ በጥ ኢለን መጺኤን ናይ ስርዓት ኢትዮጵያ ማለት። ሕጂ ጸረ ነፈርቲ እውን ዝኣክል ኣይነበረን፣ ምስቲ ስፍሓት ናይቲ ቦታ። ሕጂ ዋላ እቲ ፓይሎት ኢኻ ትሪኦ። ሕጂ ሪኦምና ከይዶም፣ ድሕሪ ሪኦምኻ ከይዶም ንጽባሒቱ ወይ ኣብ ጥዕሞም ግዜ መጺኦም ክድብድቡኻ ምዃኖም ስኢሎምዎ ኣለዉ እቲ ቦታ። እቶም መምሃራን ሙሉእ ለይቲ ከጉዕዙና ሓዲሮም ናብ ውሑስ ቦታ። ካባና ዝንእሱ ንኣሽቱ ከኣ ኣለዉ፣ ሙሉእ ምእላይ ዝግበረሎም ማለት። ስለዚ ወጋሕታ ተጋዒዝና ሓዲርና፣ መግብና ገለ ስለ ዘይተሰርሐ፣ ኣብ ካልእ ቦታኡ ስለ ተሰርሐ፣ ቀትሪ መሊሶምና ደሓን ኢሎም። ልክዕ ሰዓት 12 ናይ ቀትሪ ሕጂ እተን ብድሮ ዝኸሸፋና ነፈርቲ መጺኤን ኣብ ባዶ 3፣ ባዶ 2ን ኣብ ባዶ 4ን ኣብ ሰለስቲኡ ደብዲበን ማለት እዩ። ኣብ ባዶ 3 ከለና ሕጂ ንሕና ኣብታ ንሕና ንምገበላ ካፋተርያ ኣርባዕተ ነፈርቲ መጺኤን ምስ ደብደባ ልዕሊ 35 ዝኾኑ ምሉእ ስታስቲክስ እኳ ተዘይሃለወኒ ስዉኣት ነይሮምና ማለት እዩ። ካብቶም ቆልዑ ገና ኣብ ትሕቲ ዕድመ ከለዉ ማለት እዩ። ኣብዚ ግዜ እዚ ንሕና ብቲ ጎቦታት ፋሕፋሕ ኢልና፣ እቶም መምሃራን ከኣ ኣልዮምና፣ መታን ሕማቕ ከይንርኢ ከይንስንብድ ንኣሽቱ ተባሂልና፣ እቶም ካባና ዝንእሱ ከኣ ኣብቲ ኣንደርግራውንድ ኣቐሚጦሞም ዓጽዮሞም ማለት እዩ። ምኽንያቱ እንተወጺኦም ናብዝን ናብዝን ክሃድሙ ኣብ ደድወደቕዎ እውን ኣይረኣዩን እዮም ማለት እዩ። በጋጣሚ እሶም ዕድል ብጽቡቕ ወጺኦም እዚ መድረኽ እዚ ርኤ ማለት እዩ። ድሕሪኡ ቤት ትምህርቲ ገዲፍና ንድፋዕ ኢልና ከይድና፣ ጎቢዝና ኢልና ኢና። ዳሕራይ ኣብኡ ምስ ከድና እቶም ሓይልታት ገሊኦም ደይቡ ይብሉና፣ እቶም ሓለፍቲ ኸኣ ውረዱ፣ ሰውራ ኣይውዳእን እዩ፣ ከተርክብሉ ኢኹም ጽባሕ። ስለዚ ተምሃሩ፣ ጥራሕ ዝዋጋእ ኣይኮነን ዘድሊ፣ ክትመሃሩ ኢኹም ኢሎም። ንሕና ክንስቀል እሶም ከውርዱ ተረባሪብና፣ መወዳእታ እቶም ሓለፍቲ እሰርዎም ምስ በሉ፣ ካብ ንእሰር ንኸይድ ኢልና ነነጢርና ብለይቲ መዓስከርና ተመሊስና ማለት እዩ። ኣኼባ ኣሎ፣ ነቕፌታ ትገብረሉ። ምንቕቓፍ ምስ መጸ ሽዑ ኣብ ኣኼባ ኣብዚኣ ይብል። ወዲ ህብታ ይበሃል መምህርና ነይሩ። ሕጂ በስመራ ኣብ ገለ ቤት ትምህርቲ ኣሎ። ንራኸብ ኢና፣ ሰርሕ ኣሎ ጌና። ይሄ ብለና፣ ንትስእ ሰለስቴና። እዚኦም ትማሊ ለይቲ ሃዲሞም ንድፋዕ ክኸዱ። ንሕና ኣብዚ ክንመሃር ቆልዑ ተባሂልና። እሶም ከኣ ጎቢዝና ኢሎም ልዕሌና ኮይኖም ንድፋዕ ክኸዱ እሞ ተዋጊኦም ምስቶም ጀጋኑ ክሕወሱ፣ እዚ በለጽ እዩ። እሶም ቅድሜና ክስውኡ፣ ንሕና ከኣ ኣብዚ ኣለይቲ ኮይና ወይ ከኣ ተኣለይቲ ኮይና ክንነብር፣ በለጽ ኢሉ እዚ ነቒፍና ማለት እዩ። ተሓቲትና ሓሶት የለን ኣብ ሰውራ። ይሂ እንታይ ጌርኩም? እወ ጌርና ሓቁ እዩ። እሞ ተጋጊኹም? እወ ተጋጊና። ክትቅጽዑ ኢኹም ሕራይ ኢልና ዓቕምና እንዳሰሓቕካ መራሒ ምስ ረኣኻ ቅጽዓካ ኩሉ ቅቡል እዩ። ተቐቢልናዮ ተቐጺዕና ማለት እዩ። ድሕሪኡ ካብኣ ምልክት ተማሂረ፣ ኣብ ስለያ ክፍለ ሰራዊት 61 ኦፕሬተር ኮይነ ክሳብ ናጽነት ካብ 86 ክሳብ 91 ናይ 5 ዓመት ተጋዳላይ እዮም። ገድሊ ግን ጥዑም፣ ነዊሕ እዩ ዝመስለካ። እቲ ተሓጒሰ ዝሰራሕኩሉን ዝጎየኹሉን፣ ብዙሕ ነገር ኣብ ህይወት ዝተምሃርኩሉን መድረኽ ናይ ንእስነተይ ማለት እዩ። እወ፣ ክሳብ 91። ኣብ 1974 ኣብ ሱዳን ዝተወልደ፣ ወዲ 12 ዓመት እንከሎ፣ ኣብ 1987 ናብ ሜዳ ዝወረደ፣ ዝተፈላለየ ናይ ህይወት ውረድ ደይብ በዲሁ፣ ኣብዚ ግዜ ኣብ ኮለጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ፣ ብዓውዲ ስነ ሕጊ ክምረቕ ዝበቕዐ መሓመድ እስማዒል ዓልኸ ተመክሮኡ እንታይ ይመስል? 87 ናይ ሳግምን ናይ ህዝባዊ ግንባርን እዚ ካልኣይ ውድባዊ ሓድነት ዝግበረሉ ዝነበረ ጉባኤ፣ ሽዑ ውዕዉዕ ናይ ባህሊ ይኹን ናይ ጎስጓስ ንጥፈታት ስለ ዝነበረ፣ እቲ ዋላ ንኣሽቱ ንኹን ኣብቲ በቲ ዕድመ ግን ሽዑ ይድረኸና ነይሩ፣ ገለ ነገር የብለና እዩ፣ ይቕስቅሰና ነይሩ ማለት እዩ። ኣበይ እውን ብተመሳሳሊ ኣብ ተጋድሎ ሓርነት ኤርትራ ስለ ዝነበረ፣ ካብኡ ስለ ዝመጸ፣ እቲ ገለ ነገር ይረኣየካ እዩ። ኣብ ናይ ገድሊ ስምዒት፣ እቲ ናይ ሃገር ስምዒት ገለ መለ የብለካ እዩ ማለት። ሕጂ ከምኡ ምስቶም የዕሩኽተይ ኮይንና፣ ኩላትና ንኣሽቱ ኢና፣ ትሕቲ 12 ዓመት ኢና ነርና። እቲ ዝዓበየስ 13፣ 14 ይኸውን ነይሩ። ሽዱሽተ ኮይንና ማለት እዩ። ብ87 ናብ ገድሊ ወጺና ማለት እዩ። ኣብ ዔለባቡ ምስ መጸና ኸኣ ብጣዕሚ ንኣሽቱ ስለ ዝነበርና ኸኣ እቲ ኣካላዊ ብቕዓትና ይኹን ዋላ እቲ ዕድሜና ይኹን፣ ቁሩብ ኣብቲ ታዕሊም ጸኒሕና ሽዑ ብቐጥታ ናብ ቤት ትምህርቲ ሰውራ ንኽንመሃር ይሰዱና ማለት እዩ። ኣብ ቤት ትምህርቲ ሰውራ ብ87 ትምህርቲ ጀሚረ፣ ክሳብ፣ እወ፣ ቀዳማይ ክፍሊ ጀሚረ። ኣብ ሱዳን እቲ ናይ ዓረብ ትምህርቲ ጀሚረ ነይረ እየ። ዋላ ኣብቲ ትምህርቲ ናህሉ እምበር እቲ ጽልዋ ኣሎ ማለት፣ ተጋደልቲ ምሳና ይውዕሉ፣ ኣለይትና ተጋደልቲ እዮም። ንሕና እውን እቲ ናይ ገድሊ ህይወት ንፍትኖ ኣለና። ከምዚ በዓል ጣዕመ ክብሎ ዝጸንሑ፣ እቲ ናይ ደብዳብ ናይ ነፈርቲ፣ እቲ ናይ ገለመለ ብዙሕ ነገር የብለካ እዩ ማለት እዩ። እቲ ትፍተን ኢኻ፣ እቲ ናብ ካልእ ኢኻ ትጸሪ ማለት እዩ። ስለዚ ክምለስ ኣይነበረናን ማለት እዩ ናብ ገዛ። እቲ ዕድሜና እውን ደሓን ስለ ዝነበረ ብቐጥታ ድሕሪ ናጽነት ናብ ሓይልታት ኣቲና ማለት እዩ። ናብ ሓይልታት ኣቲና፣ ራብዓይ ክፍሊ ወዲአ ናብ ሓምሻይ ምስ ሓለፍኩ ማለት እዩ። ኣብ ሓይልታት ኣትየ፣ ኣብ እንዳ 70 ከኣ 92 ከም ምልክት ኮይነ ኣብኡ ተመዲበ ሓምሻይ ክፍሊ ምስኦም ጀሚረ ማለት እዩ። 92 ኣብ ታሽም ምስ ኣተኹ፣ ኣብ ሰራዊት ምስ ኣተኹ ማለት እዩ። ብኸምዚኣ እታ ናይ ትምህርቲ ታሽም ትጅምር። ኣብ ማእከላይን ካልኣይን ደረጃ ቤት ትምህርቲ ጻዕዳ ክርስትያን ክሳብ 11 ክፍሊ ትምህርቱ ዛዚሙ፣ ኣብ 1996 ምስ ሓምሻይ ዙርያ ሳዋ ዝወረደ ፍጹም ዳዊት ፍስሃ እውን ኣብ ኮሌጅ ዓዲ ቀይሕ ብዓውዲ ማሕበረሰብን ስነ ሰብን ትምህርቱ ዛዚሙ ኣብ መመረቕታ ዝበጽሐ እዩ። ካብ 96 ክሳብ 2019 ከኣ ኣብ ዝተፈላለዩ ኣሃዱታት ኣብ ዞባ ጋሽ ባርካ ኮይነ ማለት እዩ። ክሳብ ሕጂ ኣብ ሓይልታት ምክልኻል ኤርትራ ክሰርሕ ጸኒሐ ማለት እዩ። ከም ተወሳኺ ኣብ ዝተፈላለየ ሞያታትን ካልእን ከም ምልክት ኮይነ ኸኣ ካብ 97 ክሳብ 2019 ናብ ኮሌጅ ጆይን ስጋዕ ዝገበርኩላ ከም ኦፕሬተር ኮይነ ክሰርሕ ጸኒሐ ማለት እዩ። ኣሃዱ ማለት ኣብ ዝተፈላለየ ኣብ መጀመርያ ኣብ ኮር 161 ምስ ተወዛዕኩ ማለት እዩ። ብድሕሪኡ ናብ ክፍለ ሰራዊታት ምስ ሰፍሐ ናብ ክፍለ ሰራዊት 16 ኮይነ ክሳብ ምዝዛም ሳልሳይ ወራር ሰሪሐ። ብድሕሪ ምዝዛም ሳልሳይ ወራር ግን ኣብ ደንካልያ ኣብ ክፍለ ሰራዊት 35 ቆይምና ክሳብ ሕጂ ኣብ ክፍለ ሰራዊት 35 ከም ኦፕሬተር ብርጌድ ኮይነ ከም ስታፍ ብርጌድ ማለት እዩ ኮይነ ክሰርሕ ጸኒሐ። ሕጂ ኸኣ ናብ ትምህርቲ ዓለም ከኣ ናብዚ መጽየ ማለት እዩ። ድሕሪ ናጽነት ዋላ እኳ ናይ ትምህርቲ ድልየት እንተነበረ፣ ጎኒ ጎኒ እውን ካልእ ዝተፈላለየ ሃገራዊ ብድሆ ስለ ዝነበረ፣ ዕድል ትምህርቲ ክጉሰ ግድን ኮይኑ። ተጋዳላይ ጠዓመ ኣብ ኮር 271 ከም መራሒ መስርዕ ኮይኑ ምንቅስቓስ ጅሃድ ኣብ ምኹላፍ ኣብ ዝተፈላለየ ቦታ ተንቀሳቒሱ። ብድሕሪኡ እውን ድልየታት ውልቅን ሃገርን ዝዓንቀፈ ወራር ወያነ ኣርከበ። ብሰንኪ እዚ ኸኣ ናይ ብዙሓት ድልየት ትምህርቲ ናይ ምቕጻል ዕድል ተኾልፈ። ካብኡ እዚ ዕድል ናይ ትምህርቲ ከይረኸብኩ ናብ ወራር ወያነ መጽየ ማለት እዩ። ካብኡ ናብ ስለያ ብርጌድ ከም መራሕ ጋንታ ኮይነ ተመዲበ፣ እቲ ቀዳማይ ወራር። ኣብኣ ከለኹ ካብታ ስለያ ወፂአ ከዓ ብኣዛዚ ሓይሊ ደረጃ ነቲ ካልኣይ ወራርን ታሽሙ ናብ ሓይልታት ኣብ ተዋግኣ ሰራዊት ኮይነ ወዲአዮ። ኣብ 2000 ኣብ መወዳእታ ወራር ወያነ ደብቅዓሉ ሳልሳይ ወራር ዕለት 12 ወርሒ 5 ኣብ ማይ ቆቋሕ ምዕራባዊ ግንባር ነይረ። ከቢድ ማህረምቲ ተሃሪመ፣ ችስቲ ኣፍ ልበይ በዚ ብመሓግሓጋይ ቀዳድ እዩ። ጥንቅልዕት እየ ድድቅስ። ከቢድ ጸገማት ኣለኒ። ግን ድልየት ተሎ እቲ መገዲ ኣሎ እዩ። ኩሉ ግዜ ክብድሆ እየ ተኢልካ ደይትብድሆ ነገር የለን። ድሕሪኡ ኣብዚ ዝኩሉ የማና ኢደይ ሓቢጡ፣ በዚ ዶክተር ሃይለ ምሕፁን ሕጂ ይዝክሮ ንሱስ፣ ኣና ኢና ንዝክሮ። ኣነ ቃንዛ ምስ በርትዓኒ፣ "እንታይ እሞ ክገብረካ እየ? ኢድካ ተትኸውን ምቆረፅኩ፣ ኣብዚ እሞ እንታይ ክገብረካ እየ?" ኢሉኒ ማለት እዩ። ሽዑ ባዕለይ ከም ጽሉል ኩሎም ውግኣት ካበይ ሃድሙ፣ ክልተ ወርሒ ሙሉእ ኣይደቀስኩን። ምኽንያቱ ተደቂሰ ልበይ ጠፋእኒ ውሽጢ ስለ ዝኾነ። ከም ደይሕወ የለን። ባዕለይ እምኒ እንዳተሰከምኩ፣ እንዳጸዓርኩ፣ እንዳጸዓርኩ ሓውየ። ድሕሪኡ ወራር ምስ ተወደአ ኺድ ክፍልታት ተመደብ፣ ዕርፍ ተሃሪምካ ከለኻ ከመይ ጌርካ ኢሎምኒ። እምባ፣ ኣነ ደኣ ወራር ደይዕረፈ ደይተወደአ ዘሎ ከመይ ገይረ? ገና ብሓይልታተይ እየ ዝምለስ። ምኽንያቱ ዋላ ብሓንቲ ኢደይ ከበርክት ይደለኒ። ክንደይ ሓመድ ከየጽገብኩ ዝገደፍክዎም መንእሰያት፣ ክንደይ ብቑዓት ካባይ ንላዕሊ መስዋእቲ ዝሓለፉ ኣለዉ። ኣነ ኸኣ እጃመይ ከበርክት እምበር ሕጂ ብድሕሪት መጽየ ኣየብልን እየ ኢለዮም ማለት እዩ። ኣብ ሕክምና ተመጊሰ ኮሎኔል ሕመድ ሱሌማን ኣዛዚ ክፍለ ሰራዊት 21፣ እምባ ተሰዊእካ ዝበልናካ እምበኣር ተመሊስካና ኢሉ ተቐቢሉኒ። እቲ ወራር ኣብ ደብቅዓሉ ግዜ እወ መጽየ ኢለዮ፣ ክትምለስ ኢኻ፣ ይምለስን እየ ምስ በልክዎም ድሓር ኣትየ ማለት እዩ። ኣበርኪተ ኸኣ እንዳጸዓርኩ፣ ናቶም ጻዕሪ ናተይ ጻዕሪ እንዳተሓወሶ ሓውየ። ንዓይ ኣነ ዝርድኣኒ ጸገም ኣለኒ፣ ግን ክብድሆ ካባይ ንላዕሊ ዝጸገሞ እውን ስለ ዘሎ ነዚ በዲሀ ቀጺለ። ተጋዳላይ መሓመድ እስማዒል ዓሊ ድሕሪ ናጽነት ኣብ 1992 ምስ እንዳ ሰብዓይ ተመዲቡ። ኣብ ሰራዊት ኣብ ተዛማዲ ሰላም እንተለኻ ናይ ትምህርቲ ዕድል ይወሃብ እዩ። መሓመድ ሓምሻይ ክፍሊ ቀጸለ። ኣሃድኡ ኣብ ከባቢ ሰንዓፈ ስለ ዝነበረት ኣብ ሰንዓፈ ብምሸታዊ ትምህርቲ ሻድሻይ ክፍሊ እውን ኣጠቓለለ። ብድሕሪ እዚ ምስ ናይ ኣሃዱ ምንቅስቓስ ክሳብ 2000 ዓመተ ምህረት ትምህርቲ ናይ ምቕጻል ዕድል ኣይረኸበን። ካብ መጻሕፍቲ ምንባብን ሓጸርቲ ኮርሳት ምውሳድን ግን ኣይተቖጠበን። ብድሕሪ እዚ ሕጂ መጀመርታ ኣብቲ ግዜ እቲ እዚ 2010 ገለመለ ናይ ግንባር ቦርዲን እውን ተጀሚሩ ነይሩ። ታሽዓይ ዓስራይ ይመሃሩ ነይሮም ማለት እዩ። ናብኡ ክኣቱ እንድሕር ኮይነ መጀመርታ እታ ናይ ጀነራል ክሓልፋ ኣለኒ ኢለ ጀነራል ክገብር ከም ዘለኒ ተራዲኤ ምስ ሓለፍተይ ማለት እዩ። ተመዝጊበ ኣብቲ ናይ ክፍለ ሰራዊትና ቦርዲንግ ተመዝጊበ ማለት እዩ። ኣብ ገዛይ ኮይነ እንዳጽናዕኩ ምስኦም ከይደ ኣይተማሃርኩን፣ ግን እቲ ካልእ ስራሕ ስለ ዝነበረ ኣብቲ ገዛይ ኮይነ፣ ኣብቲ ኣሃዱይ ኮይነ እንዳጽናዕኩ ጀነራል ኣጽኒዐ ማለት እዩ። ኣብታ ጀነራል ንክገብሩ ወርሒ ምስ ተረፎም ከኣ ከይደ ምስኦም ተጠርኒፈ ጀነራል ገይረ ጽቡቕ ውጽኢት ኣምጽኤ ማለት እዩ። ልዕሊ 93 ገለ ካብ 100 ኣምጽኤ ማለት እዩ። ብጽቡቕ ሓሊፈ። ስለዚ እዚ ተተባቢዐ ሕጂ ክትቅጽል ጥራይ ዘለካ እንድሕር እታ ሽሙ እንተለካ ኢሎምኒ። ኣብኡ ከለኹ ሸዓ 2012 ማለት እዩ ጀነራል ገይረ፣ ሽዑ 2013 14 ከኣ ናብቲ ናይ ግንባር ቦርዲን ከይደ ማለት እዩ። ኣብኡ ከይደ ታሽዓይ ክፍሊ ተማሂረ ማለት እዩ። ታሽዓይ ክፍሊ ተማሂረ፣ ዓስራይ ክፍሊ ተማሂረ። እቲ ትምህርቲ ኣዝዩ ኣብ ዓላይ ነይሩ። ንፉዓት መምህራን ነይሮም። እቲ በቲ ግንባር እውን በዓል ቻይና ጽቡቕ ኣተኣላልያን ጽቡቕ ተገዳስነትን ኣብ ትምህርቲ ስለ ዝነበሮም ንሕና ተተባቢዕና ማለት እዩ። ብጽቡቕ ወዲእና ማለት እዩ። ድሕሪኡ ዓስራይ ምስ ወዳእኹ ሽዑ 11 ክቕጽል ስለ ዘለኒ ማለት እዩ። እዚ ኣብ መንደፈራ፣ መንደፈራ እዩ ነይሩ እቲ ኣሃዱና። ኣብ መንደፈራ ሳን ጆርጆ 11 ክፍሊ ክመሃር ተመዝጊበ ማለት እዩ፣ ብኤክስተንሽን። ብኤክስተንሽን ክመሃር ተመዝጊበ። 11 ኤክስተንሽን ሰለስተ ሰሚስተር ስለ ዝኾነ ክልተ ሰሚስተር ተማሂረ ማለት እዩ። ኣብኡ ካብ ኩደ ፈላሲ ንመንደፈራ እንዳተመላለስኩ ማለት እዩ፣ ምሸት ምሸት ተማሂረ ብጽቡቕ። እዘን ክልተ ሰሚስተር ምስ ወዳእኩ እንደገና ከኣ እቲ ናይ ሰራዊት ምንቅስቃስ ከኣ ስለ ዘይተርፍ ካልኣይ ሰሚስተር ምስ ወዳእኩ እቲ ኣሃዱና ካብ መንደፈራ ንከባቢ ሰገነይቲ ክቕየር ማለት እዩ። ሕጂ እሳ ከኣ ክምላእ ኣለኒ ማለት እዩ። ስለዚ ምስቶም ዝነበሩ ዳይሬክተራት ናይ ሳን ጆርጆ መምህር ተኸስተ ምስ ምምሕዳር ዝነበረ ኣቶ ምሕረተኣብ ተራዲኤ ማለት እዩ። ቀጻሊ እንዳመጻኹ ክሽፍኖ እዩ፣ ጸገም የለን። ዋላ ወርሒ ሓንሳእ እንዳመጻኹ ድዩ ሰሙን ነታ ናይ ወርሒ መደብ ኣብ ሰሙን እንዳገበርኩ ክሽፍኖ እየ ኢለ ካብ ሰገነይቲ ንመንደፈራ እንዳተመላለስኩ እታ ሓንቲ ሰሚስተር ወዲኤያ ማለት እዩ። ሓንቲ ሰሚስተር ወዲአ ብኸምዚ ናብ ኣሃዱ ተመሊሰ ማለት እዩ። ኣብ ኣሃዱና ነርና። ካብዚ ከባቢ ሰንዓፈ ገለምታት ከኣ እቲ ኣሃዱ ስለ ዝነበረ ናብኡ ንንቀሳቐስ ነርና ብዝሒ ማለት እዩ። ሕጂ ከባቢ 2016 ካብ ወርሒ 6 እቶም መምህር ምሕረተኣብ ናይ ሳን ጆርጆ ምምሕዳር ዝነበረ ደዊሉ፣ ትምህርቲ ከመይ ኢኻ? ንቕጽል መደብ ኣለካ ድዩ? ተኽእሎ ኣለካ ድዩ? ምኽንያቱ እቶም 12 ክውድኡ ሳባ ይወርዱ ስለ ዘለዉ፣ እንድሕር ሳባ ትወርድ ኮይንካ ሽምካ ክነሕልፎ ወይ ከኣ እንታይ እቲ ናትካ እንታይ ሽሙ ይብለኒ ማለት እዩ። ኣነ ጸገም የብለይን፣ ትምህርቲ ክቕጽል ድሌት ኣለኒ። እቲ ዘለኒ እንታይ ሽሙ ከማዕብሎ ክውስኸሉ ድሌት ስለ ዘለኒ ናይ ግድን ክሓትት እየ ኢለ ማለት እዩ። ሽዑ ኮሎኔል ነታባይ ነይሩ ናይ ክፍለ ሰራዊትና፣ ነታባይ እቲ ሓሳብ የካፍሎ ማለት እዩ። እሶም እውን ካብ መጀመርታ የተባብዑኒ ስለ ዝነበሩ ብጽቡቕ ተቐቢሎ፣ ብሓጎስ ተቐቢሎ ማለት እዩ። ኣጆኻ ጸገም የብልካን፣ ከይድካ ከምቲ ንሕና ንደልየካ ከይድካ ክትቅጽል፣ ደረጃኻ ክትዕቢ ክትመሃር ስለ ዘለካ ኣጆኻ ይብለኒ ማለት እዩ። ሽዑ ንምሕረተኣብ ደዊለ የሕልፎ ኢለ እየ ማለት እዩ። ሽመይ ንሳዋ ሓሊፉ ማለት እዩ። ተጋዳላይ ጠዓመ ኣብ 2002 ብደረጃ መራሕ ቦጦሎኒ ኮይኑ እናሰርሐ እንከሎ፣ ኣብ ናይ ክፍለ ሰራዊት 21 ቦርዲን ማይ ሰራው ሻሙናይ ክፍሊ ተማሃረ። ኣብ ባረንቱ ጀነራል ብምግባር ድማ ብጽቡቕ ነጥቢ ተዓወተ። ኣብዚ እውን ናይ ትምህርቲ ዕድል ተዓጽወ። ጠዓመ ግን ተስፋ ኣይቆረጸን። ብድሕሪኡ ታሽዓይ ክፍሊ ኣብ ባረንቱ፣ ካብ 10ይ ክሳብ 12 ድማ ኣብ ቦርዲን ስኩል ምዕራባዊ ግንባር ኮር መናዕ ተኸታተለ። ሓለፍትና ለባማት እዮም፣ ርድኦም እዩ። እቲ ኩነታት እውን ተዓጊሱ ስለ ዝነበረ፣ ኮሎኔል ሃፍቱ ነይሩ ኣዛዚ፣ ኣብቲ ገረንድርያስ ኣዛዚ ክፍለ ሰራዊት፣ ንሃፍቱ ኣዕልሎ ነይረ። ክፍለ ሰራዊት ሻሙናይ እንዳብጽሐስ ግንባር ተኸፈትኩም እንታይ ጸገም ኣለዎ ገለ ኢለ ስሒቕኒ። ደሓር ግንባር ስጋዕ ዝኽፈት እጃምና ክንገብር ንኽእል ኢና ገለ ኢልና ኣዕሊልና ማለት። ኣዕሊልና እሞ ግንባር ናቱ ጉዳይ ኣለዎ፣ ኣነ ግን ናተይ ጉዳይ ክገብር እየ ኢልና። ከባቢ 20 ሰብ ንኸውን ኣብ ባረንቱ፣ ኣነ ናይ ምግብናኹም ናይ ገዛኹም ገብረልኩም እየ፣ ንስኹም ከኣ ብገንዘብኩም ተማሃሩ ኢልና። ታሽዓይ ክፍሊ ኣብ 2005 ኣብ ባረንቱ ተማሂረ እያ ማለት እዩ። ብገንዘብና ከፊልና ምስቶም ቆልዑ ተማሂርና፣ ታሽዓይ ክፍሊ ሓደ፣ ድሕሪኡ ኸዓ ዕድል የለን፣ እንዳመን ክላስ እሞ ክትምሃር። ኣብ ቦጦሎኒ እየ ተመሊሰ። ኣብኡ ሰርሕ ሰርሕ፣ ደሓር መራሕ ብርጌድ ኮይነ ኣብ 2013 እንዳ 35 ክፍለ ሰራዊት ምስ ተቐየርኩ፣ ኣብ ከርከበት ኔርና። ስዉእ ኮሎኔል ሓይለኣብ ኢሳቕ እዩ ኣዛዚ ክፍለ ሰራዊት። እቲ ጥቓ እንዳ ብርጌድ እንዳ ክፍለ ሰራዊትን ጥቓ ጥቓ እዩ። ለይትን መዓልትን ከኣ ብሺፍቲ ኢና ንሰርሕ ኔርና። ደሓር ትምህርቲ ዝኸዱ ግንባር ኣብ ኮርመናዕ ታሽዓይ ክፍልን 10ይ ክፍልን ከፊቱ ኣሎ ተባሂሉ ማለት። እዋእ፣ እሞ ሰዲድና ኩሎም እቶም ቦጦሎኒታት ነጊረ፣ ኣነ ኣባላተይ ምስ ኣዳለኹ ሓሳብ መጺእኒ። ወዲ ይስሃቅ፣ እወ፣ ኣነስ እምበር ምፈተንኩ ትምህርቲ፣ ጸገም የብሉን፣ ቀደም ዓቕሚ ነይርኒ፣ ሕጂ ኸኣ ድልየት ኣለኒ እብሎ። ዋእ፣ ምስቲ ኩሉ ስራሕ እሱ እውን ጽቡቕ ኣዛሪብዎ፣ ጸገም የለን፣ ግን ንጀነራል ክንሓቶ ብለኒ፣ ንተኽለ ማንጁስ ማለት እዩ፣ በቲ ደረጃና፣ እቲ ደረጃ ጽፍሒ ኣለዎ። ተኽለ ማንጁስ ክንሓቶ፣ ወደይ ድውለሉ ኢሉ፣ ብሓንሳእ ከለና ድውል ኣብለሉ። ጣዕመ ክመሃር የብል ኣሎ። ንመን ዲና ከፊትናዮ? ወሸለ ዓቕሚ ኣለና ኢሎም ስደዶ ብለኒ። ብሓንሳእ ተተሓሒዝና ንጽባሒታ ንኮርመናዕ ናብታ ቤት ትምህርቲ ንኣቱ ማለት እዩ። ቤት ትምህርቲ ምስ ኣተና ኮርመናዕ 10ይ ክፍሊ ንምሃር። 10ይ ክፍሊ ምስ ተምሃርና ኸዓ፣ 11 ኸዓ ክትቅጽል ኣለካ ማለት እዩ። 11 ኸዓ ክትቅጽል ስለ ዘለካ፣ እዋ፣ እቶም መምሃራን፣ እዋ፣ ደይትቕጽሉ እንታይ ጸገም ኣለዎ? ተሓጋጊዝናሲ ደይትቕጽሉ ንብሎም። እዋ፣ ደይንቕጽል፣ ናይ ሓይልታት ምክልኻል ዝያዳ ባህሊ ኸዓ ናይ ኤርትራ፣ ብፍላይ ናይ ህዝባዊ ግንባር፣ ድሕሪ ብታሕቲ ተበግሶ ሃልዩ እንዳማዕበለ እዩ ዝኸይድ። ከምኡ ምስ በልናዮም፣ ንሶም ከኣ ይሓቱ፣ ኩላህና ንሓትት፣ ዋ፣ ንቐጽል እንዶ፣ ንቐጽል ከምዛ ዋዛ እታ 11 ኣብኣ ከለና ንቐጽላ። ካብኡ ኣብ ኮርመናዕ ማለት እዩ። እወ፣ ኣብኣ ከለና እታ 11 ንቐጽላ ከየቋረጽና ማለት እዩ። ከየቋረጽና ንቐጽላ። እቲ ቤት ትምህርቲ ሕጂ ልክዕ ከምዚ ንሪኦ ዘለና ኮሌጅ እዩ። ኣጋጣሚ ትኸድዎ ትኾኑ ኮርመናዕ፣ ዝያዳ ምስጋና ግብኦ ጀነራል ተኽለ፣ ኣዛዚ ምዕራባዊ ግንባር፣ ለይትን መዓልትን ጠጠው እንዳበለ፣ ነቲ ኩነታት ክውን ገይርዎ ማለት፣ ተተባቢዑ ኣተባቢዕና። ናይ ጋሽ ባርካ፣ ናይ ዞባ ጋሽ ባርካ ናይ ትምህርቲ ሓላፊ ምስቲ ኩሉ ማተርያል ቀሪብልና ብዘይ ስክፍታ 11 ንምሃር። ኣብኣ ከላ 12 ቀጺላ፣ 12 ምስ መጸት ከኣ፣ እሞ ሳዋ ክኸዱ፣ ዋ፣ ኣብዚ ደይ ንገብረሎም። ሕጂ እውን ዶክተር ብስራት ትመጽእ ኣለዋ ተባሂሉ፣ ዶክተር ብስራት መጺኣ፣ ቤት ትምህርቲ ሪኣቶ፣ ኦኬ ተባሂሉ፣ ኣብ ኮርመናዕ መርመራ ጌርና፣ ማትሪክ ኣጋጣሚ ምስ ተኻፈልና ኣብ 2020 ማትሪክ ተኻፊልና ነጥቢ ምጽኤ ማለት እዩ። ሽዑ ቅድሚ ነጥቢ ምጽአይ ድፋዕ ከይደ ነይረ ዓዲ ማእለል ኣብ ብርጌደይ። እንዳ 28 ተቐይረ ኣብ ትምህርቲ ከለኹ፣ ኣብ እንዳ 28 ክፍለ ሰራዊት ከለኹ ነጥቢ ምጽኢኻ ተባሂለ ናብዚኣ መጽኤ። ፍጹም ዳዊት ኣብ 1996 ቅድሚ 23 ዓመት ዝገደፎ ትምህርቲ እዩ ክምለሶ። ዋላ እኳ ኣብ ኣሃድኡ ከም መምህር ኮይኑ ይነጥፍ እንተነበረ፣ 12 ክፍሊ ዛዚሙ ማትሪክ ክገብር ግን ከቢድ ከም ዝነበሮ እዩ ዘዕለል። ሕጂ እዚ ጉዳይ እዚ ምስ መጸ ሕጂ፣ ኣነ እውን ክምዝገብ ኣለኒ ኢለ ዳርጋ ተዳፋፊኤ፣ በቶም ብጾትን በቶም ሓለፍትናን ተዳፋፊኤ ኸኣ ይኣቱ ማለት እዩ፣ ይምዝገብ። ምስ ተመዝገብኩ ሕጂ፣ ኣነ ሕጂ ሪቫይዝ እየ ክገብር። ሓቂ ሓይሽ ንሕና ሕጂ ኣብቲ ዝሓለፈ ኦልድ ካሪክለም ኢና ተማሂርና። ብድሕሪኡ ካሪክለም ተቐይሩ እዩ። ሕጂ እቲ ብድሆታት ኢና፣ ናብ እቲ ብድሆታት ኢና ክንመጽእ ማለት እዩ። ስለዚ ኣብዚ ግዜ እዚ ንዓይ ሕጂ ኩሉ ሻዕ እንታይ እዩ? ኢለመንታሪ ኣቱ ከም ዘለኹ እዩ ማለት እዩ። ብምሉእ ትምህርትስ እንታይ ክገብሮ ኣለኒ? ክደግሞ ኣለኒ ካብ መጀመርያ ጀሚረ ማለት እዩ። ስለዚ እንታይ እቲ ዘርእየካ ሕጂ ነቲ ዘይከኣል ብታሪኽ ንሰምዖ ዝነበርና ኣብ ገድልና ንናጽነት ይኹን ብድሕሪኡ ዝመጸ እውን ነቲ ዘይከኣል ነገር እውን ከም ባህሊ ህዝቢ ኤርትራ እንታይ እዩ ክከኣል ከም ዝከኣል ጌርካ ናይ ምውሳድ ተኽእሎ እውን ኣብ ሓንጎለይ ስለ ዝነበረኒ ግድን ክብዳህ ኣለኒ ዝብል ሓሳብ ሒዘ ማለት እዩ። ስለዚ ምስ በዓል ጠዓመ 12 ክፍሊ ሕጂ ምስኦም ሪቫይዝ ገይረ ማለት እዩ። ናይ 3 ወርሒ ሪቫይዝ እየ ገይረ ማለት እዩ ምስኣቶም። ሪቪዥን ክላስ ገይረ ምስኣቶም ይኣቱ ማለት እዩ። ምስኣቶም ኣትየ ይመሃር፣ ኣብ ትርፊ ግዜ ላይብረሪ እንዳኣተኹ ናይ ብሓቂ እቶም ኣብኡ ዝነበሩ መማህራን ይኹኑ ወላ ዳይሬክተራት ናይ ብሓቂ እዮም ኣተባቢዖም ንሽዑ። ብመጽሓፍቲ ይኹን ደድልየካ መጽሓፍቲ ውሰድ፣ ወሸለ ክመሃር እየ ኢልካ እምበር ኣጆኻ ክትዕወት ኢኻ እንዳበሉ በዓል መምህር ዘርኡ ኣለዉ ዳይሬክተራት፣ በዓል መማህራን እኮ ካብ ብዙሓት በዓል መምህር መስቀል ኣይትበል፣ በዓል ገለ ብዙሓት ነይሮም፣ በዓል መምህር ሙሉጌታ፣ በዓል መምህር ኤርምያስ ገለ ተባሃሉ ብዙሓት ነይሮም። ስለዚ እዚኣቶም ኣጆኻ እንዳበሉ ናይ ብሓቂ ተባቢዖምኒ። ኣብዛ ግዜ እዚ ሕጂ ኣነ ገለ ነገር ክነክስ ክኢለ። ስለዚ ጭራ ነብሪ ካብ ሓዝካስ ወይ ኣይተሓዝያ፣ ተሒዝካ ከኣ ኣይትስደድ እያ። ስለዚ ክሳዕ እታ ናይ መጨረሻ ደወል ወይ ሓሊፍካ ወይ ተሪፍካ ትብል ካብኣ ተኸዋታ ክገብር ኣለኒ። ነቲ ዘይከኣል ከም ዝከኣል ንሓንጎለይ ኣእሚነ ክጽዕር ኣለኒ ካብ ዝብል ተበግሶ ኸኣ ኣብዛ ውሽጢ 3 ወርሒ ኸኣ ነቲ ክሽፍኖ ዝኽእል ሸፊነ ኸኣ ኣብ መጨረሻ ኸኣ ማትሪክ ክሳተፍ በቒዐ ማለት እዩ። ጽቡቕ ዕድል ኮይኑ ኸኣ ተዓዊተ ማለት እዩ። እወ፣ ሕጂ ኣነ መጀመርታ እቲ 2016 ንሳዋ ምስ ወረድኩ ምስቶም ተማሃሮ ዋላ ሓንቲ ንሕና ካብ ሰራዊት ስለ ዝመጻኹ እቲ ናይ ሰራዊት ህይወት እፈልጦ እየ ማለት እዩ። እቲ ናይ ሳዋ ህይወት ከኣ እፈልጦ እየ ማለት እዩ። ሳዋ ካብ ትምስረት ኣትሒዛ ንኣብነት 94 ሲ ሳዋ ክትምስረት ከሎ ቀዳማይ ጅራ ክመጽእ ከሎ ንሕና ኢና ኣብኡ ኮይንና እቲ ገዛውቲ ሰሪሕና እቲ ክንምስርቶ ክኢልና በቲ ነቲ ኣሃዱታትና ወኪልና ወሪድና ማለት እዩ። ሕጂ እቲ ኣይጠፋእካን እዩ እቲ ናይ ሳዋ ነገር፣ እቲ ተማሃሮ ዘለዎ ኩነታት ኣይጠፋእካን እዩ። እቲ ናብራ ናይ ሰራዊት ከኣ ኣብኡ ስለ ዘለናስ ሓድሽ ኣይኮነን ማለት እዩ። ስለዚ ሳዋ ምስ መጻኹ ዋላ ሓንቲ ንዓይ ብዙሕ ኣይጸግመንን ክብል እኽእል እየ። እንታይ እቲ ሓደ ነገር ክጽግመካ ድኽእል፣ ንሳቶም ኣዝዮም ብዕድመ ንኣሽቱ እዮም እቶም ቆልዑ፣ ንሕና ከኣ ኣብ ኣርባዓታት ኣፋሪቕና ዝኣተና ኢና ማለት እዩ። ሕጂ 12 ክፍሊ ክመሃር ከለኹ ከም ዓንተቦይ ከይጠቐስኩልካ ዝሓለፍኩ፣ ኣብ መንደፈራ 11 ክመሃር ከለኹ ሳይንስ እየ ኣትየ። ሳይንስ እየ፣ ምኽንያቱ ኣርት ይጸንሓኒ፣ ኣርት ክኣቱ ይሓስብ ነይረ። ኣርት ይጸንሓኒ፣ ብሳይንስ እየ 11 ተማሂረ ማለት እዩ። እንደገና ኣብ ሳዋ ምስ ወረድኩ ከኣ 12 ብሳይንስ ተማሂረ ማለት እዩ። 12 ብሳይንስ ተማሂረ፣ እሳ ስለ ዝኾነት ብኣ ስለ ዝመጸኹ ብሳይንስ ተማሂረ 12 ወዲኤ፣ ኣብ ማትሪክ ከኣ ጽቡቕ ነጥቢ ምጽኤ ማለት እዩ። 26 ኣምጽኤ ኣብ ማትሪክ፣ ናይ ዲግሪ ምጽኤ ንኮሌጅ ዓዲ ቀይሕ ኣትየ ማለት እዩ። 2016፣ 17፣ 18 ኣብ ኮሌጅ ዓዲ ቀይሕ ምስ ኣተኹ ብዙሓት፣ ኣነ ክኣቱ ከለኹ ምሳይ ዓበይቲ ብዙሓት ዝኣተዉ ኣይነበሩን፣ ውሱናት ኢና ነይርና። ብቁጽሪ ልክዕ ክዝክሮም ኣይክእልን እየ፣ ግን ፍሬሽ ክንጅምር ከለና ሕጂ እቶም ቆልዑ ኣብ ሳዋ ኣቐዲመ ክሪኦም ጸኒሐ ማለት እዩ። ኣብ ሳዋ ኸኣ ምስኦም ርእየዮም እየ፣ እቲ ብቕዓቶም ርእየዮም እየ፣ እቲ ኩሉ ነገራቶም ምስኦም ተላሚደ ተላልየ ማለት እዩ። እሳቶም እውን ከም ዓቢ፣ ከም ኣቦኦም፣ ከም ዓቢ ሓዎም የኽብሩኻ፣ የብሎም፣ ምሳኻ ይተሓጋገዙ፣ ኣብ ትምህርቲ ኣብ ዲስካሽን ስለ ዝተሓጋገዙ እታ ናይ ቀዳማይ ዓመት ትምህርቲ ኣብ ሳዋ ኣብዚ ኣብ ዓዲ ቀይሕ ጀሚረ ማለት እዩ። ኣብዚ ዓዲ ቀይሕ ክመሃር ከለኹ ሓደ ምሳይ ነይሩ፣ መዳቕስተይ ሚካኤል እየ ዝብልዎ፣ ዓሚ ብጂኦግራፊ ወዲኡ። ምስኡ ኮይንና ቀጻሊ መዓልታዊ ዲስካስ ንገብር ማለት እዩ። እቶም ቆልዑ ኸኣ ኣለዉ፣ እዞም ንፉዓት ቆልዑ ኣለዉ። እቲ ናትካ ጻዕሪ ሪኦም፣ እሳቶም እውን ካብቲ ናትካ ትገብሮ ዘለኻ ጻዕሪ፣ ካብቲ ናትካ ትገብሮ ዘለኻ ምጋስ ገለ ነገር ይመሃሩ እዮም። ኣብነት ኢኻ ኮይንካዮም ዘለኻ። እቲ ቀዳማይ ዓመት ክመሃር ከለኹ ግን ብፖለቲካል ሳይንስ ክውድእ ሓሳበይ ነይሩ ማለት እዩ። ኣብታ ንሕና ጀመርናላ ግዜ ፖለቲካል ሳይንስ ምስ ተዓጽወ፣ ብቐጥታ እቲ ምስኡ ክተኣሰር ዝኽእል ክመጸለይ ተኻእለ ኣብ ሓንጎለይ፣ ሕጊ፣ ብዓውዲ ሕጊ ክመሃር ኣለኒ ኢለ ማለት እዩ። ሕጊ መሪጸ ማለት እዩ። ሕጂ 5 ዓመት ድሮ ተማሂረ ወዲኤ ኣብ ምምራቕ በጺሐ ኣለኹ ማለት እዩ። ናብዚ ምስ መጻኹ ሕጂ ፍረሽ ምስ ወዳእና ናብ ሶሽዮሎጂ ኤንድ ኣንትሮፖሎጂ ዲፓርትመንት መሪጸ ማለት እዩ። ብኡ ኸኣ ክሳብ ኣብዚ ናይ 2 ዓመት ዲፕሎማ ማለት ኢና፣ ናይ 2 ዓመት ትምህርትና ዛዚምና ኸኣ ኣብ ምምራቕ በጺሕና ኣለና ማለት እዩ። እወ፣ ኣብ ኮሌጅ ኣብ 2020 ኢና መጺና። ክንውድኦ ስለ ዘለና ብደይ ምቁራጽ ኣብ 2022፣ ሕጂ ተምሃራይ ሶሽዮሎጂ ኤንድ ሶሻል ወርክ እየ፣ ንምረቕ ኣለና ኣብዚ ዓመት እዚ ማለት እዩ። እዚ ብወዝቢ ዝመጸ ኣይኮነን። ብመጀመርያ ውልቃዊ ጻዕሪ፣ ናይ ኣሃዱታት ሰናይ ድልየት፣ ብየማነ ጸጋም ዘለዉ ሓገዝቲ ወገናት፣ መማህራን፣ ኣብ ምምዕባል ዓቕሚ ሰብ ዝኣምኑ ሓለፍትን ካልእ ድፍኢትን ዝተሓወሶ ሓበራዊ ጻዕሪ እዩ። ኣብ ኲናት ትቕኒ፣ ኲናት ዝግ ምስ በለ ኣብ ባህላውን ትምህርታውን ኣካዳሚያውን ኩሉ ነገራት ንጥፈታት ኢኻ ተካይድ። ስለዚ ኣነ ከም ዝዝክሮ፣ ኣብዚ ሩባ ወዳስ ዝበሃል ነይሩ ድፋዕ፣ ቀዋሚ ድፋዕ ሒዝና ነይርና፣ ድሕሪ ካልኣይ ወራር ማለት እዩ። ኣብዚ ግዜ እዚ ሕጂ እንታይ እዩ፣ እዚ ናይ ትምህርቲ ጉዳይ ምስ ኣምጻና፣ ሕጂ ቀዋሚ ድፋዕ ስለ ዝኾነ፣ ጸላኢ ስጋዕ ድወፍር ንምክልኻል ወይ ድማ ብኣና ተበግሶ ስጋዕ ድውሰድ፣ እንታይ ኢኻ እቲ ክግበር ዝኽእል ንጥፈታት ኢኻ ተካይድ። ኣብዚ ዘይርስዖ ሕጂ ኣነ ኣብ ሓንቲ ኣንደር ኮይና ክልተ ቆልዑ ነይሮምና ምሳና፣ ኣባላት ሻብዓይ ዙርያ እዮም። ኣባላት ሻብዓይ ዙርያ ምሳና ክልተ ቆልዑ ስለ ዝነበሩ ኣብቲ ገዛ ተለኣኣኽቲ ገለ እዮም ማለት እዩ። ምስቲ ዕድሚኦም ክሳዕ ቁሩብ ኣካላቶም ዝድርቡ ተባሂሉ። ስለዚ ኣብዚኦም እንታይ ክንገብር ኣለና ኢኻ ትብል ንስኻ ከም ሰብ። ሕጂ ኣነ ከም እቲ ድዓቕመይ ሰብ ድወጾ 11 ክፍሊ በጺሐ ስለ ዝወረድኩ ንሳዋ፣ ስለዚ ገለስ ነገር ከተበርክት ደስ ዝብለካ እዩ ማለት እዩ። ብፍላይ ቆልዑ ከም ምዃኖም ከኣ ገለ ቤዝ ከተትሕዞም ኣለካ ዝብል እንታይ ኣብ ሓንጎልካ ይመጸካ። ስለዚ ነዞም ክልተ ቆልዑ ኣብዚ ኣንደር ጌርና፣ እቲ ሓደ ኣሕመድ እዩ፣ ኣሕመድ እዩ ሽሙ፣ ኣብዚ ከባቢ ሓጋዝ ሓሊፍካ ዘላ ዓዲ እታ መን እያ? ዓደርደ፣ ኣብኡ እዩ ዓዱ። እቲ ሓደ ኸኣ እድሪስ፣ ኣይመን፣ ሑሰን እድሪስ ዝበሃል ወዲ ደንካልያ እዩ ማለት እዩ። ዓፋር እዩ። ዝኾነ ነገር ወላ ነታ ትግርኛዊን ተኣብያ ንምዝራብ ነይረ። ስለዚ ንኽልቲኦም ግን ንኣሽቱ ኣብታ ኣንደር ገይረ ይምህሮም ነይረ ማለት እዩ። ሆሁ ጀሚረ ABCD፣ እሱ እኳ ላቲን ብዙሕ ክሳይ ስለ ዘለዎ ኣብ እንግሊሽ እኳ ብዙሕ ጸገም ኣይነበሮን። ሆሁ ግን ኣብኣ ጀሚረ ኣብኣ ምሂርናዮም ማለት እዩ። ካብኣ ተበጊስኖም ይኸዱ ይኸዱ፣ ኣብዚ ዝብለካ ተዛማዲ ሰላም ኣብ ዘጋጥመሉ እዋን እቲ ትምህርቲ ስለ ዝቕጽል፣ ንሕና ከኣ ምስ ዘለና ቁሩብ ናይ ደረጃ ኣካዳሚያዊ ትምህርቲ ከኣ ኣብቲ ንጥፈታት ብዝያዳ ንነጥፍ ስለ ዝነበርና ከኣ እቲ ትምህርቲ ከኣ ከምኡ እንዳለ ይቕጽል ነይሩ። ካብ ዝገርመካ እዚ ሑሴን እድሪስ ዝብለካ ኣዝዩ በሊሕ ቆልዓ እዩ፣ እቲ ዓፋር። ብኣኣ ድመሃርናዮ ጥራይ ክሳብ ድሕሪ ሳልሳይ ወራር ማለት እዩ፣ ኣይምን ቅድሚ ሳልሳይ ወራር እምበር ክሳዕ ሻሙናይ ክፍሊ በጺሑ ኣብ መጨረሻ ምምሕዳር ቦጠለኒ ኣብቲ ኣሃዱና ክኸውን በቒዑ ማለት እዩ። ስለዚ ከም ተመክሮ ወላ እውን ኣብ ዝተፈላለየ ኣጋጣሚታት ትሰምዖ ኸውን፣ ንዓይ እኮ ፍጹም እዩ ሰብ ዝገበረኒ፣ ንኹሉ እንተናታት ክስታይ ዝገበረኒ ኢሉ የዘክረካ ማለት እዩ። ኣብ ዕላል ክመጽእ ከሎ። ሕጂ እንታይ እየ ንነብሰይ እዚ ገይረ ንኽብል ዘይኮንኩሲ፣ ማዕረ ክንደይ ኣብቲ ውሽጢ ሰራዊትሲ፣ ኣብቲ ውሽጢ ምክልኻልሲ እንታይ ነቲ ዘሎ ኣብ ትሕቴኻ ዘሎ እቲ መሰረታዊ ጽቡቕ ባህሊ ናይ ህዝባዊ ግንባር ወይ ድማ ናይ ሕብረተሰብና እንታይ ዝተማህረ ይምሃር፣ ዘይተማህረ ኸኣ ይምሃር ዝብል ጭርሖ ብሓቂ ይስርሓሉ ከም ዝነበረ። ከምዚ ፍጹም ክብሎ ዝጸንሐ፣ እቶም ደቅና ወይ እቶም ኣገልግሎት እዮም ምሂሮምና። በዓል ፍጹም ወከልቲ እዮም፣ ክብሪ ይግብኦም እዩ፣ ንኹሎም ስለ ዝውክሉ ነቶም ካልኦት ማለት እዩ። ኣብኡ ዘሎ ድልየት ናይቲ ሰራዊት፣ ድልየት ናይቶም መምሃራን መዓቀኒ የብሉን። ለይትን መዓልትን ከይደቀሱ፣ ገሊኦም 12 ክፍሊ እዮም፣ ገሊኦም ከኣ ካብ ኮሌጅ ዝኸዱ እዮም። ግን ዓቕሞም የራብሑ። ነታ ዝተዋህበቶም ታሽሙ ብዘይ ልብኻ፣ ብዘይ ታሽሙ እዮም ናብ ብቕዓት ደምጽኡኻ። ብቕዓት ዘይብልካ ሰብ እዮም ዝሰርሑኻ። እዚ ኸኣ ባህሊ ህዝባዊ ግንባር እዩ። ህዝባዊ ግንባር ንሰባት እንታይ ትብል? ንረብሖኦም ክትብልሲ ኣንጻር ድልየቶም፣ ኣንጻር ድልየቶም። ሕጂ ድሕሪ እስኻ ንሓደ ቀሊል ነገር ንዓኻ ደርብሕ ተብል ደሊ ኢኻ፣ ንነዊሕ ንዓኻ ደርብሓካ ናይ ትምህርቲ ዕድል ተልዩ ግን ዕርፍቲ ቆሪጽካ ንትምህርቲ ኺድ ትበሃል ማለት። ምኽንያቱ እቲ ከይሓልፈካ። ስለዚ እዚ ድልየት እዚ ዝሓዙ መምሃራን እዞም ቆልዑ እዚኦም ናብዚ ዝብጻሕ እዚ ኣብጺሖምናስ፣ ምሂሮምናስ፣ ምስ በዓል ፍጹም ተመርሚርናስ ኣብ ኮሌጅ ምስኦም ኣለና ማለት እዩ። ዋ፣ እንታይ ገዲሽኩም ትመሃሩ ንስኹምሲ? ሓለፍቲ እንዲኹም፣ እንታይ ኢልኩም መብልኻ? ብናትካ ረብሓ እዩ ዝመስሎም እቶም ቆልዑ። ትምህርቲ እንታይ ደሞዝ ክትውስኽ ኢኻ ሕጂ ይብሉኒ። ደሞዝ ኣይኮነን። ንዓኹም ኣብነት ኣይኮነኩም። ንዓይ ተሪእኹም ንስኹም ትተርፉ፣ ከመይ ጌርና ክንተርፍ ደኣ? ዝያዳ እምበር ንጽንዕ እብሉኻ። ሕጂ ከምኡ እዩ ንሕና ድልየታትና ድሕሪ ኣርዊና፣ ወዲ ሰብ ከኣ ዓቕሙ እዩ ዘሐድስ። ዓቕሚ ወዲ ሰብ ይውዳእ እዩ። ንሕና ብመሓውርና ንጎየሉ ዝነበርና፣ ታሕተዎት ሓለፍቲ ኮይንና ከነገልግል ከለና፣ ሕጂ ከኣ ላዕለዎት ሓለፍቲ ኮይንና ከነገልግል ከለና ብርእስና ንጎይ። ነቲ ምሁር ሰብ፣ ዘበናዊ ሰብ ዝመጽእ ዘሎ ከኣ ብቕዓት ጌርና ንመርሖ። ሓይሊ ንውስኽ፣ ነገልግሎ፣ ኣገልግሎት ማለት እዩ። ጽብሒ ተኾንካ ተገልግል። ኣገልግሎትና ከኣ ብብቕዓት ነገልግል። ብሃውሪ ደይኮነ፣ ብተመክሮ ጥራይ ደይኮነ፣ ደሊብና ኢና ንሰርሕ። ሕጂ ናብ ሓይልታት ክትምለስ ዲኻ ኣብሉኒ። እወ ምለስ፣ ሓይልታተይ እንድዩ። ዓሰብ ተበሉኻ ከ? ይበሉኒ ዓሰበይ እንድዩ፣ ነይረዮ እንድየ። ከምኡ ይብሉኒ በቲ ናቶም። ሕጂ ንስኹም ከምኡ ክትብሉ ይብልኩምን። ኤርትራ ጸባብ እንድያ፣ ኩላ እያ ናትና። እንታይ ደኣ እሞ፣ እንዳ ሕርሻ ተተባሂርካስ ኣብ ኣስመራ ዶ ሕርሻ ክገብሩልካ ኮይኖም? ኣብ ኩሉ ኢና ንኸይድ፣ ከምኡ ይበሃልኒ ንብሎም እቶም ቆልዑ ማለት እዩ። ስለዚ ምስኦም ህይወት ኣዝዩ ጥዑም እዩ። ጥዕና ረኺብና፣ እወ፣ እንዳመሃርና፣ እንዳተምሃርና ኸኣ። እወ፣ ከም ድሌታት ኣነ ንፍጹም ዳርጋ ናብ ሰለስተ መድረኽ ገይረ ክሪኦ ይኽእል እየ ማለት እዩ። ምኽንያቱ ቀደም ኣብቲ ክመሃረሉ ዝኽእል ናይ ትምህርቲ ዕድል ተማሂረ፣ ዝግባኣን ተማሂረ ማለት እዩ። እቲ ሰብ ክበጽሖ ዝኽእል። ብድሕሪኡ ኸኣ ናብ ምክልኻል ሃገር፣ እቲ ሃገረይ ትጠልቦ ወይ ድማ ሃገር እትሓቶ ኣበርኪተ፣ ሕጂ ተመሊሰ ናብ ትምህርቲ ዓለም ተመሊሰ፣ ናብ ኮሌጅ ኣትየ። ኮሌጅ ምእታው ማለት ከኣ ካብቲ ሕብረተሰብ ገለ ነገር ሓደ ስጉምቲ ንቕድሚት ምስጓም ማለት እዩ። እሱ ምስጓም ማለት ከኣ ዝያዳ ነቲ ከተበርክቶ ዝጸናሕካ እንታይ ሓላፍነት ዝያዳ ደሰክም ምዃኑ ማለት እዩ። እዞም ካብ ሚኒስትሪ ምክልኻል መጺኦም ኣብ ኮሌጅ ቢዝነስን ማሕበራዊ ስነ ፍልጠትን ትምህርቶም ተኸታቲሎም ዝምረቑ ዘለዉ ሰባት፣ ነዞም ምስኦም ሓቢሮም ክመሃሩ ዝጸንሑ መንእሰያት ተምሃሮ ኣብነት እዮም። ብዙሕ ሕማቕን ጽቡቕን ዝረኣዩ ሰባት ብዕድመ ከይተደረቱ ኣብ መመረቕታ በጺሖም ይርከቡ። ኣብ ህይወት ክትገብሮን ክትበጽሖን እትደሊ ነገር ከም ዝከኣል ብግብሪ ዘመስከሩ ኣብነታውያን እዮም። ናይ ትምህርቲ ዓቕምን ብቕዓትን ደሊቦም፣ እንደገና ንሕብረተሰቦም ብመረዳእታን ብኣፍልጦን ከገልግሉ ድሉዋት ምዃኖም እዮም ኣብ መወዳእታ ገሊጾምልና። እቶም ዓበይቲ ብዝተፈላለየ ምኽንያት ዕድላት ዘይረኸቡ፣ ክመሃሩ እንዳኸኣሉ ታሽሙ ዘይረኸቡ፣ ሓደ መዓልቲ ዕድል ዝረኽብሉ ከምዚ ናትና ኣጋጣሚ ክህሉ ይኽእል እዩ ማለት እዩ። ስለዚ ከይተሓለሉ ኣብ ዘዘለዎ ቦታ ኮይኖም እንዳጻዕሩ እንዳንበቡ ድዮም ካልእ ናቶም ውልቃዊ ጻዕሪ እንዳገበሩ ናይ ትምህርቲ ጽሑፋት እንዳንበቡ፣ መጽሓፍቲ እንዳንበቡ፣ ካልእ ብዙሕ ጻዕርታት እንዳገበሩ እዚ ነቲ ሓንጎሎም እንዳበራበሩ ክጸንሑ ይኽእሉ እዮም ማለት እዩ። ሓደ መዓልቲ ዕድል ምስ ተረኽበ ናብቲ ናይ ትምህርቲ ታሽሙ ክመጽኡ ይኽእሉ እዮም ማለት እዩ። ስለዚ ንሕና ኣብዚ ስለ ከምዚ ኢልና ስለ ዝተመረቕና ጥራይ ካባና ተማሂሩ ግን እቲ ሕብረተሰብ ብዓቢኡ፣ ኣብቲ ምክልኻል ሓይልታት ኤርትራ እንተ ደኣ ርኢኻ እውን፣ እዋ፣ እዚኦም እኮ ዝመሃሩ ዘለዉ ኢሉ ሞቲቬት ንኽገብር ማለት እዩ፣ ወይ ድማ ኣክቲቬት ንኽገብር ኣብዚ ዝያዳ ክደፍኣሉ ከም ዘለዎ። ምኽንያቱ እቲ ኣብ ዓለም እቲ ዝኸፍአ እንታይ እዩ? ተስፋ ምቑራጽ እዩ። ኣይበጽሖን እየ ምባል ደኣ እምበር ተጓዒዝካ ዘይብጻሕ ነገር የለን። እቶም ነዚታት ዘበሉኻ ብፍላይ እቶም ሓለፍቲ ይኹን ናይ ሓይልታት ምክልኻል ይኹን ካልእ ከኣ እንታይ ዝያዳ ነዚ ክደፍኡሉ ከም ዘለዎም ከኣ በዚ ኣጋጣሚ ከዘኻኽር ይደሊ ማለት እዩ። ምኽንያቱ ሓደ ሕብረተሰብ ወይ ድማ ሓደ ሃገር ክህነጽ እንተ ደኣ ኮይኑ መጀመርያ እንታይ ዓቕሚ ሰቡ ወይ ድማ ንዑ ኢኻ ክትሃንጾ ዘለካ። እንተ ደኣ ብትምህርትን ብኻልእ ቴክኖሎጂን እንተ ደኣ ማዕቢሉ እቲ ሕብረተሰብ ወይ ድማ እቲ መንእሰይ ሃገር ንኽትሃንጽ ናብ ዝለዓለ ደረጃ ንኸተብጽሓ ኸኣ እንታይ ሓደ ዝተማህረ ዜጋ ጥራይ እዩ ከድልያ ዝኽእል። በዛ ኣጋጣሚ ኸኣ ዝያዳ ኩሉ ሕብረተሰብ ከኣ ነዚ ክደፍኣሉን ብዕቱብ ክሕዞን ከኣ በዛ ኣጋጣሚ ከዘኻኽር ይደሊ ማለት እዩ። በቃ እንታይ እዩ ዝርዳእካ፣ ዝኾነ ነገር ሓደ ዕላማ እንተለካ፣ ናብ ከምዚ ሽቶ ክበጽሕ እየ ኢልካ እንድሕር ተበጊስካ ሲ ክዕንቅፈካ ዝኽእል ነገር የለን። እወ፣ ሕጂ እቲ ሰብ ዕድላት ክረክብ እንተኽኢሉ፣ ሕማቕ ሰብ የለን። ዝኸበርኩም ተኸታተልትና፣ ምስታ ወትሩ ኣብ ሰዓት ዝቐሪባ ረቡዕ ድሕሪ ቀትሪ እትድገም ትሕዝቶታት መደብ ማእገር ኢኹም ትከታተሉ ዘለኹም።